سلام تخاتلت مدى فوركس أكاديمي كما يلغم أبزلغم وسنين عرفت المزنقة عن قزينا تمنغو لو معتي سومنا أخيلو إيجين ناي فوركس ماركت سومنا وأناليسيس إذا مسيلغو كسام مودا تحت كاتل ندما بأخبرات يعدمكم كل قزي تدمين أبتي تكنيكال أناليسيس محلافنا أبد مسألة سومن ካብ ሶኒ ጀሚሩ ማለት እዩ ብዙሕ ንማርኬት ወይ ድማ ነዚ ፎሬክስ ኢንዳስትሪ ክፀሉ ዝኽእል ወይ ቮላቲሊቲ ክውስኽ ዝኽእል ኒውስ ዳርጋ የብልናን ሓንቲ ናይ ካናዳ ኮንሱመር ፕራይስ ኢንዴክስ ኣለና ካልእ ድማ ናይ ፓርቼዝን ማናጀርስ ኢንዴክስ ናይ ኩሎም ቶም ካረንሲ ናይ ጂቢፒ ናይ ዩሮ ናይ ዩኤስ እዚኦም ድማ ኣለውና ኣብ ሓሙስ ማለት እዩ ናይ ፓርቼዝን ማናጀርስ ኢንዴክስ ወይ ቲፒኤምአይ ተባሂሉ ይፅዋዕ እሱን ብዙሕ ቮላቲሊቲ ክሬት ዘይገብር ግን ተወሰነ ኣብቲ ማርኬት ቁሩብ ንግዚኡ ናይ ምንቅስቓስ ዕድላት ክፈጥር ዝኽእል እዩ ካልእ እውን ሓንቲ ናይ ኤፍኦኤምሲ ሚቲንግ ወይቶም ፌደራል ኦፐን ማርኬት ኮሚቴ ዝበሃሉ ናይ ዩኤስ ማለት እዩ ብዛዕባ ናይ ኢንተረስት ሬት ይኹን ብዛዕባ ሓፈሻዊ ጥዕና ናይቲ ኢኮኖሚ ዘለዎም ዲስካስ ዝገብሩሉ ግዜ እውን ኣላቶም እዚ እንተዘይኮይኑ ብዙሕ ኣብ ኢንተረስት ሬት ይኹን ኣብ ካልእ ማርኬት ክፀሉ ዝኽእል ብዙሕ ኒውስ የብልናን እቲ ጂኦፖለቲክስ ኣቦቱ እናሃለወ እንከሎ ማለት እዩ ሶ ምዝ ኩሉ ክንብሎ ፀናሕና ኣብ ግምት እንዳእተና ኣብቲ ቴክኒካል ከመይ ይመስል ሓቢርና ክንርኢና ማለት እዩ ኣይ ሆፕ ቶም ሬጉላርሊ ናይዚ ቻናል ተኸታተልቲ ዘለኹም ኣብቲ ኣካዳሚ ምሳይ ዘለኹም ኩኑ ወይስ ካልእ ብደገ ነቲ ማርኬት ተኸታቲልኩም ትሬድ ትገብሩ ውፅኢታዊ ሶሙን ኮይኑ ረኺብኩም ክትኮኑ ተስፋ ይገብር ምክንያቱ ብዙሕ ቮሊዩም ወይ ድማ ብዙሕ ቮላቲሊቲ ዝተረኣየሉ ሶሙናት ስለ ዝነበረ ማለት እዩ ንሕጂ ኸ እንታይ ኢና ክንፅበ ሓቢርና ንከታተል ኣብዚ ከም ዝሪኦ ዘለና እቲ ዶላር ኢንዴክስ ወይ ድማ ዲኤክስዋይ ተባሂሉ ዝፅዋዕ ኣብ ዝሓለፈ ሰሙን ፕራይስ ካብዚ ናይ አኩሙሌሽን ኤሪያ ዘ ካብዚ ኮንሶሊዴሽን ዝክወፅእ እሞ ብሬክ እንድሕር ገይሩ ስትሬት ኣወይ ናብዚ ክመፅእ እዩ እንድሕር ነዚ ብሬክ ገይርልና ድማ ኦል ደ ዌይ ክሳብ ኣብዚ ትረንድ ላይን ናይ ምኻድ ተኽእሎ ክህልዎ ይኽእል ኢልና ኣናላይዝ ጌርናዮ ነርና ከምዚ ንሪኦ ዘለና ድማ ፕራይስ ሓደ ግዜ ብሬክ ገይሩ እቲ ዝበልናዮ ታርጌት ኦረዲ ሃሪሙ ኣት ደ ሴም ታይም ካብ ድማ ሪጀክት ገይሩ ሓደ ታርጌት ማለት እዩ ካልኣይ ድማ ሕጂ ልክዕ ኣብዚ ንብሎ ዘለና ኤሪያ መፅኡ ማለት እዩ ስለዚ እዚ ናይ ዲኤክስዋይ ሰለስተ ግዜ ከምዚ ዓይነት ቮላቲሊቲ ክሪኤት ምግባሩ ኣብ ዩሮ ዩኤስዲ ከምኡውን ጂቢፒ ዩኤስዲ ዝኣመሰሉ ድማ ክንድኡ ዝኣክል ናይ ትሬዲንግ ኦፖርቹኒቲ ክሪኤት ከም ዝገበረ ክንርዳእ ኣለና ማለት እዩ ስለዚ ንሕጂ ኸ እንታይ ኢና ክንፅበ ኣብዚ ዶላር ኢንዴክስ ወይ ኣብ ዲኤክስዋይ ዶላር ኢንዴክስ ከም ዝሪኦ ዘለና ኣብዚ ማልቲፕል ታይምስ ማርኬት ካብዚ ደማንዲ ኤሪያ እዚ ሙሉእ ብሙሉእ ሪጀክት ኮይኑላ ኣሎ ክሊርሊ ዋላ ኣብ ናይ ዝሓለፈ ግዜያት እንድሕር ንውሕና ርኢናዮ ኣብዚ እውን ክሪኦ ንኽእል ኢና ብዙሕ ግዜ ማርኬት ካብዚ ኤሪያ እዚ ሪጀክት እናኾነ ኢና ንሪኦ ዘለና ሕጂ ድማ ኣብዚ ንብሎ ዘለና ኤሪያ ብልክዕ መፅኡ ነዚ ኣብዚ መወዳእታ ናይ ትሬዲንግ ሴሽን ናይ ትማሊ ማለት እዩ ኣዝዩ ብቮላታይል ዝኾነ ኣካይዳ ነዚ ንሪኦ ዘለና ደማንዲ ኤሪያ መፂልና ኣሎ ሕጂ ድማ ብልክዕ እንታይ ኢና ክንፅበ ነዚ ዝመፅእ ዘሎ ሰሙን ፕራይስ ልክዕ ኣብዚ ኤሪያ እዚ ምስ መፀ ክልተ ኣማራፂታት ኢና ክርእ ማለት እዩ ሪጀክሽን ቡሊሽ ኮንፈርሜሽን ካንድል ሪጀክሽን ድሕር ረኺብና ኣብ ጂቢፒ ዩኤስዲ ኤንድ ዩሮ ዩኤስ ድማ ናይ ሾርት ወይ ድማ ናይ ሴል ኦፖርቹኒቲ ክሪኤት ክገብሩናዮም ማለት እዩ ስለዚ እዚኣ ክንከታተላ ኢና ብድሕሪኡ ፕራይስ ከም ዝናበለ ናይ ባይ ናይ ምኻድ ኦፖርቹኒቲ ክህልዎ እዩ እዚኣ ቡሊሽ ኮንፈርሜሽን ካንድል እንድሕር ዘይሂብና ፕራይስ ስትሬት ኣወይቲ ናቱ ብሪሽነስ ወይቲ ናቱ ናይ ሴል ኦፍ እንድሕር ቀፂሉ ግን ቢሪሽ ካንድል ኣብዚ ፎርም ክገብር እዩ ብድሕሪኡ ድማ ስትሬት ኣወይ ፕራይስ ናብ ኣብዚ እንድሕር ርኢናዮ ናብ 100.6 ኣብዚኣ ስትራክቸር እዚኣ ማርኬት ክትወርድ እያ ማለት እዩ ስለዚ እዚኣ ፕራይስ እዚኣ እንድሕር ብሬክ ገይራትልና ስትሬት ኣወይ ናብዚ ኤሪያ ዝመፅያ ጂቢፒ ዩኤስዲ ኤንድ ዩሮ ዩኤስዲ ከምኡውን ሚስተር ጎልድ ዝኣመሰሉ ድማ እቲ ቡሊሽነስ ናቶም ሒዞም ንትቕፅል ሰሙን እውን ክቕፅሉ እዮም ማለት ስለዚ እዚኣ ኣብቲ ኤሪያ ወይ ድማ ኢምፖርታንት ነጥቢ መፅያትልና ስለ ዘላ ነዚኣ ብፅቡቅ ጌርና እንዳተኸታተልና ነቲ ዝመፅእ ዘሎ ማርኬት ድማ ክርኤና ማለት ስለዚ ዶላር ኢንዴክስ ቢዩቲፉል ኤሪያ ትመፀልና ኣላ
ካብዚያ ወይ ብሬክአውት ወይ ድማ ሪጀክሽን ክንፅበይና ማለት እዩ ስለዚ ዶላር ኢንዴክስ እዚ ክመስል እንከሎ ናብ ጂዩ ኤንድ ኢዩ ክንከይድ ኢና ማለት እዩ ዝሓለፈ ክልተ ቪድዮ ተመሊስና ርኢናዮ GBP USD and Euro USD completely ንባይ ተዘይኮይኑ ዝኾነ ሴል ዝበሃል ኣይክንርእን ኢና ኢልና ቡልሽ ጥራሕ ኢና ክንብል ቀዲና ኮንግራጁሌሽን ቶም ኣብ ሴሽን ሬጉላር ለክልተ ሰሙን ሙሉእ ምሳይ ዝኣተኹም ካልእ ድማ ምክንያቱ እቲ ሴል ዘይረኣየና ድማ ፕራይስ ኣብዚኣ እንከላታ ናይ ቅድሚ ክልተ ሰሙን ዘላ ቪድዮ ክትሪእዋ ትኽእሉ ኢኹም ፕራይስ ካብዚ ኮንሳሊዴሽን ምስ መፀ ኣዝዩ ኣግረሲቭ ዝኾነ ሞመንተም ካንድል ፎርም ምስ ገበረልና ካብዚ እቲ ናይ ሴል ማርኬት ከም ዝወደአ ፕራይስ ድማ ሃይስ ፎርም እናገበረ ናይ ባይ ናይ ምኻድ ትኽእሎ ኦፖርቹኒቲ ኢልና ነይርና ዝሓለፈ ሰሙን ድማ ፕራይስ ካብዚ ኤርያ እዚ ሪትሬስ ገይሩ ካብዚ ድማ ናይ ባይ ናይ ምቕፃል ትኽእሉ ኢልና ኢና ኣናላይዝ ጌርና ነይርና ከም ዝርአ ዘለና ድማ ፕራይስ ንክልተ ሰሙን ዝኣክል ብዘይ ምቁራፅ ቡልሽ ከይድሎ ሕጂ ድማ ኣብ ኣዝዩ ኢምፖርታንት ኤርያ ኦፍ ቫልዩ መፂልና ኣሎ ማለት እዩ ኣብዚ 1.29500 ማለት እዩ 1.29500 እዚኣ እንድሕር ፕራይስ ቅድሚ ሕጂ እቲ ተርኒንግ ፖይንት ናይ ቡልሽ ማርኬት እዚ ቡልሽ ናብ ሴልስ ዝተቀየረሉ ኤርያ ኦፍ ቫልዩ ሕጂ ድማ we may see price ካብዚ ኤርያ ዚ ሪጀክሽን ድማ all the way ሴል ፖዚሽን ክርኢ ንኽእል ኢና ማለት እዩ ሕጂ 1.29500 ፕራይስ እንድሕር ብሬክ ጌርልና all the way ፕራይስ ብዘለዎ ናይ ምቕፃል ተኽእሎ ክሳብ ኣብዚ 1.3 ኣብዚ ናይ ምውፃእ ተኽእሎ ክህልዎ እዩ ማለት እዩ ስለዚ ኣብዚ ዘለዎ ሕጂ ባይ ንብል ኢና ምክንያቱ እንድሕር ሪእና ናይ ኦልሞስት ሙሉእ መዓልቲ ኦን ፍራይዴይ ማለት እዩ ማርኬት ኮምፕሊትሊ ኣግረሲቭ ዝኾነ ኤክስፓንድ ኮይኑ ኣሎ ስለዚ ቢሪሽ ኮንፈርሜሽን ካንድል እንድሕር ረኺብና ክሳብ 1.28 ሾርት ፖዚሽን ክንሕዝ ኢና ሕጂ በዚ ዘለዎ ማርኬት ባይ ምባል ቁሩብ ኢት ኢዝ ኤ ቢት ዳንጀር ስለዚ ፕራይስ ናብ 1.28 እንድሕር ተመሊስልና ግን ሴል ፖዚሽን ክርኢና ማለት ስለዚ GBP USD ልክዕ ከምዚኣ ጌርና ንራእያ at any time ፕራይስ እንድሕር ብዘለዎ ቀፂሉ ግን ምእታው ብዙሕ ኣገዳስነት የብሉን ክሳብ ፕራይስ 1.29 ብሬክ ገይሩ ሪትሬስ ተገይርና ካብዚኣ ግን ሾርት ንሓፂር ግዜ ባይ ፖዚሽን ክርኢና ማለት እዩ ኦቨርኦል ግን ሕጂ ሪትሬስመንት ኢና ክንፅበ ሪትሬስመንት ኢና ክንርኢ ማለት እዩ ካብዚ ሴል ፖዚሽን ክርኢና ናብ 1.28 እቲ ዝዓበየ ሾርት ፖዚሽን ናይ GBP ግን እዚኣ ኤርያ እዚኣ እንተመፅያ ዝኾነ ሰብ ደፊሩ ሴል ፖዚሽን GBP USD ሴል ክሕዝ እንድሕር ኮይኑ 1.28 ኤርያ ልክዕ እዚኣ ማርኬት እዚኣ ብሬክ እንተገይራ ሾርት all the way to the down ማለት እዩ እዚ ክሳብ ኣብዚ ሴል ንብሎ ዘለና ግን ናይ ኢንተርዴይ ናይ ዴይሊ ፕራይስ ሪትሬስ ክገብር እንከሎ ምስቲ ማርኬት ምውራድ ተዘይኮይኑ እምበር ብልክዕ ትረንድ ቀይሩ ማለት ኣይኮነን እዚኣ 1.28 እንድሕር ብሬክ ገይሩ ግን all the way ሴል ፖዚሽን ክንብል ኢና ማለት እዩ ብምቕፃል ኢሮ USD ክንርኢና ኢሮ USD እንድሕር ርኢና ኣብ ዝሓለፈ ሰሙን ፕራይስ ሙሉእ ብሙሉእ ካብዚ ኮንሳሊዴሽን እዚ ኣብዚኣ ፎርም ጌራትና ነይራ ዝበለፀት ሰትኣፕ ኢለ ገሊፅያ ነይረ ፕራይስ ሓሳብ ካብዚ ምስ ወፀ ድማ ከም ዝርአ ዘለና ሪትሬስ ገይሩ all the way ንላዕሊ ባይ ከይደልና ማለት እዩ ሕጂ ድማ ብልክዕ ናይ ዩሮ USD እውን ልክ ተመሳሳሊ ምስቲ ናይ GBP USD ፕራይስ ኣብዚ ናይ ሳፕላይ ኤርያ ወይ ብዚ ሬዚስታንስ ብምሉእ መፂልና ኣሎ ፕራይስ ኣዝዩ ኣግረሲቭ ዝኾነ ቡልሽ ከይዱ ዘሎ ሕጂ እውን ኣብዚ ባይ ምባልና ንሱ ልክዕ ከምቲ ናይ GBP USD ብዙሕ ኣድላይነት የብሉን ፕራይስ ሪጀክሽን ካንድልስ እንድሕር ፎርም ገይርልና ክሳብ 1.09 ክሳብ ኣብዚ ኤርያ እዚ ሴል ፖዚሽን ክንብል ኢና ማለት እዩ ብዓብዪ ነዚ ትረንድ ላይን ዝብሬክ ተገይርልና ድማ all the way ሴል ፖዚሽን ክርኢና ሕጂ ማርኬት ኣብ ዝሓለፈ ኤክስትሪምሊ ኤክስፓንድ ስለዝኾነ ብዝሓለፈ ሰሙን ኣብ ዝሓለፈ መወዳእታ መዓልታት ብፍላይ ሕጂ ሪትሬስመንት ጥራሕ ኢና ክርኢ ምክንያቱ ኣብዚ ዘለዎ ሕጂ ቡልሽ መሓዝ ቁሩብ ሪስክ ስለዝኾነ ማለት እዩ ኤኒ ፑልባክ ግን ሴል ፖዚሽን ክንሕዝ ኢና ክሳብ 1.1 ማለት እዩ ክሳብ ኣብዚ ኤርያ እዚ ነዚ 1.1 ብሬክ ኣብ ዝገብረሉ ግን all the way ሾርት ፖዚሽን ክንርኢ ኢና ስለዚ ብከምዚኣ ጌርና ንከታተላ ናይ ዩሮ USD
بمالتال اب جي بي بي يو اس دي جي بي بي جي بي واي كرينا ابزح حلف سومون نايز حلفت فيديو نحرينا جي بي بي جي بي واي نز ستراكشرز بريك تقبرلنا مو باي بوزيشن كريلنا انالايز جيرنا يليرنا ستريت اواي برايس دما دحرناتو بريك اوت كم زريا زلنا كاب 400 بيب all the way price shoot up سلازي overall بتي higher time frame بتي نحنا ماركت ولا دا سيل اوف واي بيريش هالنمبر ابزي كم نريو زلنا جن برايس هيلز زخونه بول باك يزقبر زلو سلازي 292 بريك ندحر رخيبنا لس بايت 292 دي ستراكشر بريك ندحر تغيرات لنا ستريت اوي باي بوزيشن كنحزينا بخالد دما برايس ندحر كابز ريجكت خوينو كساب 288 اريا زلو مالتي كابزي كساب السيل بوزيشن كنبلنا تزعب السيل جن برايس بزي ستراكشر زي بريك ندحر غيرنا 288 الرت نغبرلا نخلينا that's the biggest sale مالتي and we see زي ندحر بريك ويناتنا all the way كساب 281 confident كنا ماركت كنحز مخلينا مالتي زي ندحر زي فورم زي كنا كن 292 بزلاتا ندحر بريك غيراتنا let's catch for buys straight away تارجتنا دما كساب 209 كساب almost 300 مالتي كساب ابزي اريا زي باي بوزيشن كنحزينا اوكي here we go سبب زي زلا باي بوزيشن كنحزينا مالتي سلازي زي باي كنحزا ندحر خوينا كتزبلو زلو 292 بريك اوت كنركب علينا ويدما برايس كام 288 ندحر ريجكت خوينا دما كالي انتري بزيا مالتي زي انا جي بي بي وايا كتلنا جي بي بي اي دي حجي ابناي زحاشه ماركت كله اكسباند خوين نيزلو زحلف سومون جن زحاشو زلو ابناي جي بي بي بارس ገለገለ ኢንትሪ ፖይንት ሲር ስለ ዘሎ ኮይኖም ብብዝሕ ምፅኦም ዘለኹ ጂቢፒ እዩ ድውን ኣብዚ ከም ዝረአ ዘላ ኣዝዩ ኢምፖርታንት ዝኾነ ናይ ማርኬት ኮንሶሊዴሽን ወይ ድማ ማርኬት ሬንጅ ፎርም ገራተልና ኣላ as we can see price 295 ሓደ ነጥቢ 295 ማለት እየ እዚኣ ንሕብረ ገራተልና ባይ ፖዚሽን ንሓዝ ስትሬት ኣዌይ ክሳብ 1.98 በንፃሩ ድማ ፕራይስ ንሕብረ ገርና 1.93 all the way ናብ 1.89 ሴል ፖዚሽን ክንኣቲና ማለት ስለዚ እዚኣውን ዝሓሸት ቀልጢፋውን ኦፖርቹኒቲ ክሬት ናይ ምግባር ተኽእሎ ክህልዋ ይኽእል እዩ ስለዚ ጂቢፒ ዩዲ ቀልጢፋ እቲ ፖዚሽን ክትበና ትኽእል እያ እዚኣ ልክዕ ከምዚኣ ጌርና ማርክ ንግበራ ሴል ፖዚሽን ታርጌትና 1.89 እዩ ባይ ታርጌትና ኸ 1.98 እዩ ማለት ስለዚ ካብዚኣ ክሳብ ትወፅእ ጥራሕ ንፀበያ at any time it will be ready بمالتال as a bonus ማለት እዚኣ GBP card not really captain wow ንብለላ ኣይኮነትን ግን ካብ ተሳእነ ማለት እዩ ምክንያቱ ማርኬት ኩሉ ግዜ ሓደ ሓደ ሰሙን ኣለዎ ናይስ ሰትኣፕ ኩሉ ሬድ ዝኸውን ሓደ ሓደ ግዜ ከዓ ኮምፕሊት ማርኬት ኣብ ኤክስፓንሽን ይቕንሞ እቲ ናህና ናይ ፕራይስ ኣክሽን ኢንትሪ ክትፅበለካ ማለት ስለዚ እንዳተፀበና ከለና እዚኣ እግረ መንገድና ጂቢፒ ካርድ ማለት ከምዚኣ ጌርና ማርክ ንገብራ ዋላ እውን ኣለርት ክንገብረላ ንኽእል ኢና ናብዚ ንብሎ ዘለና 1.76 ኤርያ ናብዚ እንድሕር ፕራይስ ብሬክ ጌርልና all the way short ክንሕዝ ኢና ማለት እዩ ፕራይስ ብዘለዎ እንድሕር ብሬክ ኣውት ገይሩ ድማ ባይ ፖዚሽን ክሳብ ኣብቲ ኦል ታይም ክሳብ ኣብዚ ሃይስ ናቱ ማለት እዩ ወደዚ ክሳብ ኣብዚ ባይ ፖዚሽን ክንሕዛ ንኽእል ኢና ወይ ባይ ፖዚሽን ክንሪኣ ንኽእል ኢና ማለት እዩ ስለዚ ቀልጢፋ ሬድ ትኸውን ፓየር ኣይኮነትን ሰታብ ኣይኮነትን ከምቲ ዋው እዚኣስ ንብላ ኣይኮነን ግን ፎርም ክትከውን ከላ ዊ ዶንት ኖው ማዕዝ ፎርም ከም ትኸውን it will be beautiful setup as well እዚኣ ከዓ ከም ተወሳኺት ማለት እዩ ተን ዝበለፃ ግን ጂቢፒ ጂፒዋይ ጂቢፒ ኤዩዲ ጂቢፒ ዩኤስዲ and euro USD ለዋን 4 ማለት እዩ the best pairs ኣብ ናይ ፎሬክስ እዚኣ ድማ መበል 5 ከም ቦናስ ንርአያ ማለት እዩ ፋይናሊ ናብ ሚስተር ኤክስ ክንመፅእ ኢና ኤክስ ኤዩ ሚስተር ጎልድ ማለት እዩ ሚስተር ጎልድ ላስት ዊክ ኮንግራጁሌሽን ቶም ዝሓዝኩማ 2416 this is our buy area ንብል ነርና ማለት እዩ 2416 area
نزي 24-16 اريا ندحر بريك ريتريس غيرنا از ماركت زي كاون دحريت all the way لبايت رحنا نبل نيرنا ابزيا مالتي. It was around this area if I'm not mistaken. Yeah, around this area نيرو بحفشة كم زرية زلنا دما برايس ገና ኣብዚ እናሃለወን ከሎ ጥራሕ ባይ ተዘይኮይኑ ሴል ኣይንርኢና ንጎልድ ንብል ነርና ማለት እዩ ምስቲ ፍሎው ክንከይድ ስለ ዝነበረና ከም ዝርኦ ዘለና ድማ ኮምፕሊትሊ ማርኬት ኦል ደ ዌይ ሹት ኣፕ ኣብዚ ዝሓለፈ መወዳእታ ሰዓታት ሕጂ ኸ እንታይ ኢና ክንፅበ ካብ ጎልድ ሶሪ ታና ክንፅበ ካብ ጎልድ ድሕሪናዮ ሙሉእ ብሙሉእ ፕራይስ ኣብዚ ናይ previous trend line ኣለና ኣዝዩ ኢምፖርታንት ዝኾነ trend line ከም ዝርኦ ዘለና እጂ ድማ ፕራይስ ልክዕ ንዑ እዚ መሲል ሃሪምልና ኣሎ ንሱ ጥራሕ ዘይኮነ ግን ኣብ ናይ ጎልድ ኣዝዩ ኣግሬሲቭ ዝኾነ ቡሊሽ ዘሎ ካን ዊ ሲ ፕራይስ ሪትሬስ ገይርልና ኣሎ እዚ ድሕሪኡ ሹት ኣፕ እጂ ኣብዚ ምእታው it is a bit danger for buys ማለት እየ ብሓፈሹ ግን ፕራይስ ናብ 2,478 ኤርያ ናብዚ ፑል ባክ እዚኣ እንድሕር ሂብና ኣብዚ ድማ ሪጀክሽን ፕራይስ ባይ ፖዚሽን ክርኢ ንኽእል ኢና ስለዚ ኣብዚ ዘለዎ ባይ ምባል ሕጂ ኖት ሪሊ ጉድ ብሓፈሽኡ ግን ብከምዚኣ ጌርና ክርያ ኢና ዝኾነ ናይ ሪጀክሽን ካንድልስ ኣብዚ ፎርም እንተጌራትና ስቶፕ ሎስ ናህና ብላዕሊ ጌርና ሴል ፖዚሽን ክርኢ ኢና ብፍላይ ድማ እታ ናይ ዲኤክስዋይ እንድሕር ዞናታ ሪጀክት ጌራ ንባይ ፖዚሽን ሒዛትና ጎልድ ሾርት ፖዚሽን ክሳብ ኣደነ 2,478 ክሳብ ኣብዚኣ ሴል ፖዚሽን ክርኢ ንኽእል ኢና እቲ ዝዓበየ ሴል ናይ ጎልድ እዚኣ ብሬክ ክሳብ ዘይገበረት ኣት ኤኒ ታይም ጎልድ ሴል ኣሎ ክንብሎ ይንኽእል ኢና ማለት እዩ ስለዚ 2,478 ግን ሪትሬስ ተገይርልና ማርኬት ባይ ፖዚሽን ክርኢ ኢና ማለት እዩ እዚኣ ስለዚ ነዚኣ ክሳብ ትመፀና ጎልድ ንሓፂር ግዜ ማለት እዩ እዚ ኦፍ ኮርስ ቢፒ ብጣዕሚ ብዙሕ እዩ ካብዚ ሴል ፖዚሽን ክርኢና ክሳብ 2,478 ብዝዓበየ ግን እዚኣ ብሬክ እንድሕር ጌራትልና ኦል ደ ዌይ ሴል ፖዚሽን ክንብል ኢና ማለት እዩ ስለዚ ጎልድ በዚኣ ዘላታ ሕጂ ዶንት ትራይ ቱ ባይ ኢት ኣብዚ ዘላቶ ሕጂ ኦፍ ኮርስ ክኸይድ ይኽእል እዩ ንባይ ካብ በዚ ዘለዎ ማለት እየ ግን ኣብዚ ዘለዎ ሕጂ ባይ ምባል ኢት ኢዝ አ ቢት ሪስክ ስለዚ ናብ 2,478 ፑል ባክ ሳብ ዝገብር ሾርት ፖዚሽን ክንሕዝ ንኽእል ኢና እንድሕር ቢሪሽ ካንድል ፎርም ጌርና ማለት እዩ ቢሪሽ ካንድል ተዘይረኺብና ግን ካልእ ዞን ፎርም ክሳብ ዝገብረና ዊ ሃቭ ቱ ዌይት ኣብዚኣ ባይ ምባል ኣብዚ ሕጂ 2,500 ዘለዎ ባይ ምባል ኖት ቨሪ ወርስ ስለዚ ከምዚኣ ጌርና ክንፅበየ ኢና ጎልድ እቶም ካልኦት ካረንሲ ከዓ ክሳብ ሬዲ ዝኾኑ ብፍላይ ማንደይ ቁሩብ ኩል ዝኾነ ግዜ ክፀንሕ ይኽእል እዩ ካብኡ ንድሕሪት ግን እቲ ንደልዮ ፒፕስ ወይ እቲ ንደልዮ ሙቭ ክመፀልና ጥራሕ ዓቕሊ ጌርና ጥራሕ ምፅባይ እዩ ዘድልየና ማለት እዩ እንድሕር ሪእና ኣብዚ ዝሓለፈ ሰሙን ዳርጋ ብምሉእ እንተን ኣናላይዝ ዝገበርናየና ፓየርስ ኩለን ክሬዚ ዝኾነ ኖርማል ሙቭ ጥራሕ ዘይኮነ ክሬዚ ዝኾነ ሙቭ እየን ክኸዳ ቀኒየን ማለት እዩ እጂ ድማ ኔክስት ዊክ ከይተሃወኽና ፀቢና ልክዕ እዚአን ሰት ኣብዚአን ሬዲ ምስ ኮና ሓደ ትሬድ ክልተ ትሬድ ወሲድና ነቲ ናይ ሶምና ካቨር ክንገብሮ ንኽእል ኢና ማለት እዩ ጎኒ ጎኑ እቲ ጂኦፖለቲክስ እንዳተኸታተልናዮ ንኸይድ ኤኒቲንግ ካን ሃፐን ኣት ኤኒ ታይም ብዛዕባ ናይ ኩናት ይኹን ናይ ካልእ ዘሎ ምዕባለታት እንዳተኸታተልኩሞ ብኒውስ ይኹን ብዝኾነ መንገድታት እንዳተኸታተልኩሞ ትኸዱ ብጣዕሚ ናብ ማርኬት ስለ ዝፀሉ ማለት እዩ ብኻልእ ኣብ መወዳእታ ሕጂ እውን እቲ ላይቭ ሴሽን ቀፃሊ እዩ ዘሎ ማለት እዩ ጆይን ክትገብሩ ትደልዩ ሰባት ስቲል ዋትስኣፕ ኮንታክት ናምበር ኣብኡ ስለ ዘሎ ኮንታክት ግበርኒ ካብ ሶኒ ክሳብ ዓርቢ ሰዓት 1 ዩኬ ታይም ላይቭ ማርኬት ትሬዲንግ ላይቭ ኣናሊሲስ ስለ ዘለና ጆይን ግበርና ሰናይ ናይ ትሬዲንግ ሰሙን ብካልእ ቪድዮ ክሳብ ንራኸብ ሰሰናይ ቻው